سلام ቤተሰብ ሰላምኩም ብዙሕ ትረፍ ይልሃመኝ ኢኹም ኣነ ሰላም እግዚአብሔር ኣምላኽ ተመስገን ይኹን ሓምድ ሰላመይ ሰላምኩም ብዙሕ ትረፍ ይለለይ ቤተሰበይ ዝኾንኩም ሓሴን ተተዋውዕኒ ካብ ልቢ ለመስገን ቤተሰበይ ዘይኾንኩም ድማ ቤተሰበይ ንኽትኮኑ ብትሕትና ይላወኩም ባርሎ ማዓልቲ ዲያ መፅአኒ ኣርእስቲ ኣብዚ ሓለፈ ሰሙን ካብ ሒዝያ ዝመጻኹ ዛንታ ገለ ምስጢራትስ ምስጢር ኮይኖም እንተዝተርፉ ትብል ናታ መቐጸልታ ካልአይቲ ክፋሊ ሒዘልኩም መፅአ ክሳብ ሙዳእታ ሰሚዕኹም ላይክ ምግባር ኮመንት ሓናፅሪኢተኹም ምሃብ ኣይትረስዑ ባርናፍሳ ዛንታ ከብለኩም ኣብዚ ሓለፈ ሰሙን ኣፍቲ መወዳእታ ኣባ ከም ዘይኮነ ንኽነግራን ናብ መናፈሻ ወሲዶም ኣባ ነዳን እቲ ሓቂ ንኽነግርዋን እዩ ነይሩ እቲ ናይ መወዳእታ ምስጢር ጓለይ ዝኾነ ነገር እንዴ ክነግረክ ደልየ ኢሉ ክናገርን ሞባይል ክፅውዕን ማዕረ ኾነ ብስራሕ ጉዳይ ምዃኑ ሓቢሩ ምሸት ክነግረኒ ከም ዘለዎ ሓውሲ ሽኮላ መኪኑ ኣልዒሉ ኸደ እያ ትብል ኡፍ እቲ ሓቂ ነጊሩኒ ኣብ ሕቑፉ ደኒ ነበኸ ክነፍሰለይ ነኖ ንስኻ ኢኻ ኣቦይ እናበልኩ እናበኸኹ ዘለኒ ፍቕሪ ክገልጸሉ ኩሉ ምድራዊ ጸጋ ዝውንን እዩ ኣቦኺ ተዝብሉኒ እኳ ነኖ ኣነ ዝውንነካ ናተይ ጸጋ ንስኻ ኢኻ እናበልኩ ንዕኡ ዘለኒ ናቦነት ክብሪ ክርእዮ የቦይ እንተበለት ንኽኢሉ ዝሰግኦ ባባ ምባል ተቋረጽ ከኢሉ ዝፈርሖ ብምንም ዘይትካእ ማዕርግ ኣቦነት ሸለመኒ ኣቦይ ምዃኑ ክምሕለሉ ንልበይ ኣዕሊሉ እንተብቀ ኳልፍ ዝኾነ ስልኪ ኮሊፋ ምስ ጭንቁ ናብ ስራሕ ወሲዳቶ ኡፍ ተቐትርኸ ምንውሑ ካብ ዝገሽናሉ መዘናግዒ ታክሲ ሒዝና ንገዛና ተመሊስና ማሚ ኣሽምባይ ክዕልላ ቀኒዓ ክጥምታ ኸማን ኣይደፈርኩን በስመ ኣብ ኣረ ነታ ትስዕለይ ማሚ ከም ዝፀልኣ ዘለኹ ኮይኑ ይስምዐኒ ኣሎ እዋ ኣነ ኣቦኸ ይኾንኩን ካልእ ኣቦ ክበላ ዝበለቶ ንሳ ኣቦይ መንጥያ ትሕድገኒ ዘላ እዩ መሲሉ ዝተሰምዓኒ ምስክነይቲ ወየ ንሳ ተኾነተስ እውን ብደገ ሃንደበት ሰሚዐ ከይስንብድ ዘኢላ እያ ከምዘይ መሸየለን ምሽሺ ኢሉ 11 ሰዓት ኣኺሉ በቃ ሓዚ ባባ ካብ ቢሮ ዝመፀሉ እዩ ሓሳበይ መዓዝካ ስራሕ ተመሊሱ የጫውተኒ እዩ ነይሩ ናይ ቀደም ሕዚ ግን መዓዝ መፅኡ ይነገረኒ ተሓቂ ኮይነ ኣይደንጎየን ባባ ካብ ስርሑ ተመሊሱ ኣብ በሪ ከንሸሎ ስለ ዝፀናሕኽዎ ምስጢር ጓለይ ኢሉ ስዒሙኒ ኣቲ ማማ ቡና ቀራሪባ ትፅበ ስለ ዝነበረት ሓደ ክልተ እናዕለሉ ከይሓሰብናዮ ቡና ድሮ ባረካ በፂሑ ባባ ስቑኢሉ ዓይኒ ክጥምተኒ ጀመረልኩም ትሕል ብዙሕ ምጥማት ውዕሎ ከመይ ነይሩ ምስጢር ጓለይ በለኒ ሰላመይ ባቢ ድሕር ምባለይ ወየ ንግሆት ነግረኒ ዝበልካ ካኢዩ ደኽብሎ በልኩ ብውሽጠይ ጅልካ ዓመት ከምደጊ ምሕሪድ ኣይመልስዎን በልኩ ኩሉ ባዕለይ ኣኸትል ኣቢሉ ባባ ምስጢር ጓለይ ሓደ ነገር እንዴ ክነግረክ ደልየ ነይረ ለማዓልቲ ሃንደበ ተደዊሉ ንኸይደ እምበር በለኒ ሓውሱ ድንን ኢሉ ይህ ባባ ካይድኻ ክነግረኒ ደሊኻ በልኩ ክሰማዕ ከምዘይ ምድላየ ግን ሕዚ እውን እንተደውሎ ስልኪ ይብል ኣሎ ውሽጠይ ምስጢር ጓለይ ኣነ ብጣዕሚ እየ ዝፈትወኪ ንስኺ ንዓይ መረጋጊዒተይ መፅናዕኒተይ ኢኺ ፈልጥ ምስጢር ጓለይ ድሕሪ ንስኺ 3 ዓመት ምምላእኺ እየ ነድኺ ተመርዕያ በለ ክነቕንቕ እናበሎ እንተኾነ ግን ክሳብ ሕዚ ረኣይና ቆልዓ ክንወልድ ዘይከኣልናን ንስኺ ኢኻ ሓንቲ ተስፋና ኢሉ ንነዊሕ ስቕ በለ ኣኸትሉ ምስጢር ጓለይ ንምንታይ መሓዘይ ሓፍቲ እኒአውን ኣነ በይነይ እናበልኪ ካብ ብህፃንነት ክሳብ ሕዚ ተሓትና ኢኺ ዘዕግብ መልስና ንስኺ እንደኒ ኢኽናን ንዓኸይ እውን ኣነ ኒአኹልኪ ኢና ንብለኪ ንሱ ጥራሕ ዘይኮነ እቲ ሓቂ ንማሚ ድሕሪ ንዓኺ ምውላዳ ድሕሪ 3 ዓመተይ ተመርዕያ ግን ክሳብ ሕዚ ክንወልድ ኣይከኣልናን ጸሊና ገና ክንጽሊ ብዙሕ ሕክምና ሞኪርና ኣይተሳኽዐን ሕክምና ማሚ ከምዘይ ትወልድ ተደጋጋሚ ተገሊፅልና ቆልዓ እኒያካ ኢለ ንዶክተራት ኣናጊረዮም የጋጥሚ ኢሎምኒ ኣነ ድማ ንማሚ ማዕረ ክንደይ ከም ዘኽብራን ዘፍቅራን ንስኺ ክትፈልጪ ኢኺ በለ ብቑርፅራፅ ቃላቱ ምስጢር ጓለይ ብዙሕ ክረን ከብለካ ኣይደለኹን ኣነ ንስኺ ጓለይ ክትኮኒ ኣይተዓደልኩን ኣቦኸ ካሊእ እዩ ምስጢር ጓለይ ክስካብ ሎሚ ዘይነገርናኪ ከይትግድኢ
ትምህርቲ ከይፈንቲ ምእንቲ ነፃ ኮንኪ ካባይ ናቦነት ሓሊት እንክብካቤ ክትረኽቢ ካብ ዝብል ኢና ከይተቐየምና ጓጓሊ ኢሉ ንባዓትና ውጭሕሙ ክመጠጥ ኣኹ ማማ እውን ባቢ ዘረባ ካብ ዝጅምር ኣትሒዛ ደኒና ትነብዕ እያ ዘላ ሰሚዐ ከለኹ ንስተይ ከምዛ ዘይሰማዕኹ ከም ብሓዱሽ ክብሪ ተሓቆነ ኣብ ረኸይ ማይ ኮይኑ ልክዕ ዝለመስኩ መሲለን ክሳብ ዝስምዐኒ ኣዒንተይ ማንታ ማንታ ይፈስስ ኣሎ በቃ ልዕሊ ከሎ ማይ መዓልቲ ሕዚ ተረብሸ ሃንደበት ማሚ ንውዓታ ብሻርፓ ሓሲሳ ስነ ምስጢር ጓለይ ደጊም ኣይነኣስክን ነዚ ነገር ክትክእሎ እያ ኢልና ኣብ ዝበልና ልዕድመ በፂሕኺ ኢኺ ብዓብዪ እውን በላሕ ብንእስነት ኣለባም ኢኺ ኢልና ኢና ሕዚ እውን ነጌርና ክዛጓለይ ክሳብ ሕዚ እውን ንዓኽ እምበር እዚ ጉዳይ ንዓና ምስጢር ኣይኮነን ክነግረኪ ዝሓሰብና ብጣዕሚ ዘጨንቐና በለት ድምፃና ተቆራረፀ ብኽያት እናሓነቐ ስምዒ ምስጢር ጓለይ ኣቦኺ ኢላ ዕላል ክትጅምር ማሚ ኣነ ከዓ ሞይቱ እያ ክትብለኒ ትኸውን ኢለ ብውሽጠይ እውን እኮ እቲ ብኣካል ዘይፈልጦ ተሞተ ን13 ዓመት ልዕሊ ኣቦ ዝኾነኪ ኣለክንዶ ክብል ጀመረ ማሚ ሓሳብ ግን ሞይቱ ኣይነበረን ኣቦኺ ቴድሮስ ኢላ ሽሙ ድሕሪ ምፅዋዕ ብሂወት እዩ ኢላ ናብ ባቢ ተጥምት ኣበለት ከም ዝመስለኒ ሓግዘኒ ዝንበር ቆላሕታ ይመስለኒ ኣቦኺ ድሕሪ ንዓኸ ምጥናሰይ ኢላ ኩነታት ክዝርዝረለይ ገለየት ኣነ ግን ክዕገት ዓቕሚ ሓጠረኒ ካብ ውሽጠይ ጠሊሙኒ በዲልኒ የጓለይን ኢሉ ዝብል ቃላት ጥራሕ መልአ በጣም ሃሚ በልክዋ ብሕርቃን ኣቦኺ ትብልዮ ዘለኺ ንዓኸ ሰብኣይቲ ነይሩ ይኸውን ንዓይ ግን ትባዕ ሓንቂቑ ኣጠዋጢሩ ናቦነት ፍቕርን ክብርን ከይተንሳዕ ዝለገሰለይ በቃ ንሱ ጥራሕ እዩ ኣቦይ በልክዋ ብምድሪ ማማ ዋላ እኳ ንባቢ ኣቦይ ንሱ እዩ ስለ ዝበልኩ ደስተ በላ ክትነግረኒ ትደሊ ሓድሳት ዘለዋያ ትመስል ግን ከ ኣቦይ እንታይ ኮይኖም ተፈላለዮም ንምንታይ ከ ንማማ ጥሪት ትገድፍዋ ኣብ መወዳእታ ሰልፈ ክፋል ሒዘልኩም ክመጽ እየ ናይ ሎማዓልቲ ዝነበረት ንፃንሒት ነዚኣ ትመስል ተስፋ ይገብር ድምፀይ ደንቢ ስማዕ ክኾን ፀኒኩም ዘዳመጥኩኒ ወይ ከዓ እስከ መወዳእታ ሰማዕኹም ሰባት እንድሕር ሃለኹም ካብ ልቢ ብጣዕሚ እየ ዘመስግን ሕዚ እውን ርኢኹም ኣይፈልየኒ ኮመንት ላይክ ምግባር ኣይትረሱ ኢኹም ብጣዕሚ እየ ዘመስግን ሓፍኩም ኣማን ሰላም እየ ኣነግለይ